ሚኒስትሪ ዜናን ሓበሬታን ቀዳማይ ሚኒስትር ኢትዮጵያ ተሪር መልሲ ሂቡ። ክቡር ጠቅላይ ሚኒስትር ዶክተር አብይ አህመድ እኔ እንደ አንድ ኤርትራዊ ምነግርህ ነገር አለኝ። እኛ ኤርትራውያኖች ቀድሚ ናፍቱ ውሳነ ተወሲኒ ወረዲ ተወሲኒ ወዩ እቱ ተወሰነ ናይ ሓደ ዓመት ሰላም ቤተሰብ አንተም በአዲስ ቪዲዮ መጥራኔ ናላው ቻናል ዘሐድሽ ስለሆነ ሰብስክራይብ ጋር ቪዲዮ ድማላይኩም ጋር ቪዲዮ እንጀምር። ክቡር ጠቅላይ ሚኒስትር ዶክተር አብይ አህመድ እኔ እንደ አንድ ኤርትራዊ ምነግርህ ነገር አለኝ። እኛ ኤርትራውያኖች ከኢትዮጵያ ተገንጥለን ያገኘነው ነገር ምንም የለም። በቃ መከራ፣ ስቃይ፣ ጉስቁልና አገር የሌለን ሰዎች ሆነናል። ሻዕቢያ አንፈልግም፣ ቲፒኤልኤፍ አንፈልግም። ኢትዮጵያ የኛ መሬት ነው። ከእናታችን ተለይተን እንዴት እንኖራለን? እንዴት ስታስቡት ልጅ ከእናት ተለይቶ መኖር እንደማይችል ሁሉ እኛም ኤርትራውያኖች ከኢትዮጵያ ተገንጥለን መኖር አንችልም። አይተነዋል። ዳትስ ነው አሁን ወደ ኢትዮጵያ ሀገራችን የምንመለሰው። ምክንያቱም እናታችን ናት ኢትዮጵያ፣ እናታችን ሀገር ናት። ስለዚህ ኤርትራ ሀገር ሆና መኖር አልቻለችም። ህዝቧ ማቀፍ አልቻለችም። ሁሉም ህዝብ ጠፍቷል። ያልጠፋ የተሰዋ ብቻ ነው፣ እሱም ሞት ስለቀደመው ነው። ስለዚህ ክቡር ጠቅላይ ሚኒስትር ዶክተር አብይ አህመድ ሆይ የኢትዮጵያ ዜግነት ስጠን፣ የኢትዮጵያ ፓስፖርት ስጠን። በቃ እኛ ከናንተ መደመር እንፈልጋለን። ኑ ብለህ ሰብስበን። ባህሩ ቢሆን የሁላችን የጋራ ነው። እግዚአብሔር ሲፈጥሮ ሁላችን እንድንገለገልበት ነው። ስለዚህ ደምረንና አንድ ታላቅ ሀገር ሲስራት አንድ ታላቅ ሀገር አድርጋት እስቲ። ብሰንኪ ዓሰብ ለውጢ ኣብ ኤርትራ መጽ ኣሎ ዝብል ናይ ዶክተር ኣስፋው በኸመይ ድገልጾ ምስቲ ትምህርቱን ገለን ይገርመኒ። ዶክተር ለምቅነ ዶክተር ኣስፋው ተኸስተ ምስ ኤሪሳት ዝገበሮ ጻኒሕት እዘን ዝስዕባ ነጥብታት ክብል ሰሚዐዮ ክብል ይሓውና ጽሒፎ ቀዳማይ ዝጣዓመ ዘመን ኤርትራውያን እቲ ዝጣዓመ ህይወት ናይ ኤርትራውያን ኣብ ግዜ ፌደሬሽን እዩ። ብልሽውና ኣይነበረን። ትምህርቲ ኣስፋሕፊሑ ኣገልግሎት ጥዕና ተኣታትዩ መንግስቲ ተላባይሩ ባዶ ካሳ ጸኒሕዎ ክወፅእ ከሎ 20 ሚሊዮን ዶላር ኣብ ካዝና ገዲፉ ወፂዩ። ንመን እዩ ገዲፉ ወፂዩ? መንግስቲ ተላባይሩ 20 ሚሊዮን ዶላር ኣብ ካዝና ኤርትራስ ገዲፍዎ ኸይዱ ንመን ይገዲፍዎ? ንጀባ ንሻዕብያ ንመን ይገዲፍዎ? ሕጂ ንዝኾነ ሰብ እዚ ዘረባ እዚ ክሰምዕ ከሎ ኣሃ ተላባይሩ ቀደም ኣብ ግዜ ፌደሬሽን 20 ሚሊዮን ዶላር ኣብ ካዝና ገዲፍሎም ከይዱ ንመን ይገዲፉ? መን ይኸ ናይ ተላባይሩ ስልጣን ከም ድፈርስ ፌደሬሽን ከም ድፈርስ ስልጣን ከም ዝሕደግ ባንዴራ ኢትዮጵያ ከም ድወርድ ድገበረስ መን እዩ? ጀብሃ ወይ ሻዕብያ መን እዮም? አይ ቲንክ ህዝቢ ኤርትራ ዝመነሰይ ይፈልጥ መስለኒ። ኣብቲ እዋንቲ ባንዴራ ኤርትራ ውሪዱ ኤርትራ መበል 14 ጠቅላይ ግዛት ናይ ኢትዮጵያ ኢሉ ንኤርትራ ኣኔክስ ዝገበራ ወይ ንኤርትራ ብዓመፅ ዝወሰዳ መንግስቲ ሃይለ ስላሴ 20 ሚሊዮን ዶላር ኣብ ካዝና ናይ ኤርትራ መንግስቲ ተላባይሩ ገዲፍዎ ዝኸደ መን ይወሲድዎ እንድሕር ንብል ኮይና ኣብኣ እውን ክገልፃ ነይርዎ መንግስቲ ኢትዮጵያ ወይ ሃይለ ስላሴ ኣብቲ ካዝና ዝፀንሐ 20 ሚሊዮን ዶላር ወሲድዎ። በቲ ግዜቲ እዚ ሕጂ ብሓምሳታት ይሕሰብዎ 20 ሚሊዮን ዶላር መንግስቲ ኢትዮጵያ ወሲድዎ። እዚ ንታሪክ ክስነድ ኣለዎ። ኮይኑ እንተኮይኑ ግን ግልፂ መልእኽቲ ክመፅእ ነይርዎ። ከምዚ ዓይነት ዘዋቅዕ መልእኽቲ 20 ሚሊዮን ዶላር መንግስቲ ተላባይሩ ገዲፉ ኣብ ካዝና ኸይዱ ማለት ንመን ይገዲፍሉ ክንፀር ነይርዎ? መን ከወሲዶሞ ክንፀር ነይርዎ? ኣብቲ እዋንቲ 20 ሚሊዮን ዶላር ኣበይ ናይ ካዝና እዩ ተቐሚጡ ነይሩ? ኣብ ባንካ ድዩ ተቐሚጡ ነይሩ? ኣብ ገዝኡ ድዩ ተቐሚጡ ነይሩ? መግለፂ ግልፂ ይኮነን። ብዝኾነ ግን እቲ 20 ሚሊዮን ዶላር ዕዳ ናይ ኢትዮጵያ ማለት እዩ። ኤርትራ ንኢትዮጵያ ኣይሚን ኢትዮጵያ ንኤርትራ ኣኔክስ ክትገብራ ከላ ዝተወስደ ገንዘብ እዩ። እዚ ታሪክ ክኸውን ስለ ዝኽእል ከም ሂስትሪ ሕልፍ ክንብሎ ኢና። ግን ኣብታ ካልእቲ ዓባይ ነጥቢ ተዛሪብዋ ደሎ ግን ንኩልኩም ነታን ተገዲስኩም ክርዳእኩም ለውጢ ክቃላጠፍ ዝኽእል ጉዳይ ወደብ ዓሰብ መፅኡ ኣሎ። ለውጢ ከቃላጥፍ ዝኽእል ወደብ ዓሰብ መፅኡ ኣሎ። ንለውጢ ኣብ ኤርትራስ ለውጢ ናይ ኤርትራ ከቃላጥፎ ዝኽእል ጉዳይ ወደብ ዓሰብ መፅኡ ኣሎ። እዚ ብኸመይ ናሬሽን ርእይዎ ስለምንታይ ኮማዒር ርእይዎ ማለት ኢትዮጵያ ወደብ ዓሰብ ስለትደልዮ
بوغن إيرترا دما ودب عصب كتهب فقادنيا سلزي كونت كوينات أيترفنيو تي مجلس خمتو خوينو سلزي بزما قد كويناتنا عصب تجيرو لو علاونتنا إيرترا تدفيرو عصب إثيوبيا أنيكس ندحر جيراتون توسيداتو سو أبي إيرترا ناي منغستي ودكات وي سعرت كمزيو سو لوت خمزيدو لله أسفاو داغماي دكتور أسفاو هاجراو خحدت فتسمالو مالتي تقدميت هاجراو خحدت برجن حمدو زلعالو قالسي فتحاو زعباك أيح بحري دقاقي مزلعل قدام مينستر إثيوبيا أبي أحمد منغستو أفدق بحر المركب زلو ودليت دقي مرقاقي تصلو ያልተመረጠ መንግስት ዘይተመረጸ መንግስቲ ዘይተዛተየ መንግስቲ ብሸፈጥ ኢትዮጵያ ናይ ጂኦግራፊ እስርትን ክትኸውን ዝገበርሉ ቀንዲ ምኽንያት ያደረገበት ዋናው ኣብ ውሽጥና ዘሎ ስንፍና እምበር ድሌትን ረብሓን ኢትዮጵያ ደው ከብል ዝኽእል ሓይሊ ስለ ዝነበረ ስለ ዘሎ ስለዝህሎ ይኮነን ስለሚኖር አይደለም أبا أحمد كمودة كلتشحن عسران سلسن جميرو نزو قداي كالعلوز الصنحة خوينو فلا إثيوبيا بغلتشحن عسران 4 أفدق بحر نمركب مس سومالي لان أكاسع سند كبتفر من الدحر أبكرنا أفريقيا زرق دبلوماسيا وطري إنا قد دمتسيو فلا مستا إثيوبيا مسلوان النت أفدق بحر نمركب كتأربوز الصنحة ألباتن دبلوماسيا من قصقاساتن كم أواج كوينات التقصرو إرتراز نبرن زمدناتات كحرف فكير ويركب تعزبت دما إثيوبيا قرن 3 عامت كسبنات إنت إرترا أكل إثيوبيا زنبرت ودب عسب كتونن كم تدلي كجلسوا تصنفوا مالو دحرتي بعسرت جعتت يسعن شو مونتن زنبرة بينات إثيوبيان إيرتران دوب معصاو كلتي أن هاجرات تحيزو إثيوبيا كودبات عسب كترحك الله ودبات قربت هاجر جيبوتي نقداوي من قصقاسات أتاون وطن كتقم صنيحان الله ብዙሓት ኢትዮጵያውያንን ጎረባብቶምን አቢ አሕመድ ኣብ ዝተፈላለዩ እዋናትን መድረኻትን ዝህቦ መግለጺታት ምርኩስ ብምግባር ኣፍደገ ባሕር ንምርካብ ሓይሊ ከይጥቀም ዝብል ስጋኣት ከም ዝሓደሮም ይፍለጥ እዚ ካብ ኤርትራ ብተደጋጋሚ ኣሳዝ ገጠመ ኮይኑ መገዲ ሚኒስትር ዜና ኣብ ዝወሃቡ መግለጺታት ብዛዕባ ማያትን መሳኹት ባሕርን ዝመሳሰሉ ኣርእስታትን ዝተባሃሉን ተባሂሉ ዝተባሃለን እልቢ የብሉን ክብል ክነቕፎም ጸኒሕሎ أبجن إثيوبيا نزخونة هاجر وريرة أيتفلتن أب متأون أيكتجبرون يا كبلي تسمعن إثيوبيا أف أفريقيا أفدق بحر كاب زي بلن عسرت شدشت هاجرات حنتو فينا أب عالم 4 هاجرات أفدق بحر يبلن لو ممكن أبن تايز بللو إثيوبيا سي بتمثال ناي حزب أورومو هتنصلوا حزب أورومو ما زبل أجندة ويد ما تيوري كم ساعة يبصرح له زلو حجمنا البات تزعزبتنا أبزخ فلا لي وزلو تزمير بحلو مالت هيكونن أبجن يا غير خيط أجمع سجات أموسي أنا حزب أورومو إزك على زلوخو سلازن عكد دقفني يزبل مالتيو سلازي كابتن APRDF زخف أنا هنسات حزبي فلو جبرالو سلازن زي العلوم زلو أجنداسي ذكر مالتي بالعلي صوتهم هنسات حزب لنا بل بتحت جن أبن تايز جبر زلو نتي أب بهرات استمسرت فيدريشن بعند رؤسو جيجا زنبرة مليس حاول يفعلوا له كاب بوزحت بهرات ناب حد بهر زعبلو له إثيوبيا بملك عرمو إلو يحسب له مالتيو تخلى أي موديل كون كا سوشيال كابيتال كأزبه له سوشيال كابيتال زبه الموديل كله أب حد هاجر هنسات حزبي ويدما من استقعوت نتر أخوي نسي أمونغو زيغاتات أمونغو استفلالي دحر بايتات زلوهم أحزاب إمنت كحدرالو أبي إثيوبيا كوم ولوري ምናልባት أمونغو حزب ትግራይን أمونغو حزب أمحራን ተህዝቢ ኩሉ ግዜ ሕደ እቲ ኤሊት ነቲ ህዝቢ ዝመርሖ ግን أمحራ ንኦሮሞ እንታይ ብሎም ኦሮሞ እንታይ ብሎም በልዑኻ መጹኻ ስለ ዝብሎም ከምዚ ዓይነት ሲጣራታት ካ ኣቢ ኮንፍሩስ እንዳበለ ካብ ተቀዳማይ ሚሉ እዩ ግን ንኦሮሞ ይበልዑ ከለዎ أمحራ ብሎም ኣብ መድረኽ ወፂ ግን ክንሕብር ኣለና ብል ንኣምሓራ ኸ ንገለ ረኺቡ ትግራይ ክበልዑኹም እዮም ብሎ ኣብ ደገ ወፂ ግን ብዛዕባ ኢትዮጵያ ኣጀንዳ ገለገለ እዩ ዝሓስብ ማለት እዩ እቲ ከምሳል ሳይን ህንፀት ህዝቢ ንዕወት ኮይኑ ክንሓስቦ ንኽእል እሞ ኣብ ኢትዮጵያ ዘይተተገበረ ኸ ብUNDP ዝወፀሎ ሁማን ዲቨሎፕመንት ወይ ድማ ሰብኣዊ ምዕባለ ዝበሃል ኣብ ሓደ ሃገር ኣዝዩ ጽቡቕ ወይ ድማ ሓያል ጎኒ ናይ ህንፀት ህዝቢ ክትርኢ እንተደኣ ኮንካሲ ንኹሉ ህዝቢ بالحربايتو بزي قدس أب تمرتي أب تعنا كومودما أم مسرت أو أقول قلت ما عرفت تستفدنا كتبوا لك أيزبل بحفش أبيتو كثرينا ويد ما مسلمس أب ترينا يجن كم قبرالوديو زرق حناي ما حبراو أقول قلت كم تمرتي كم نايت عنا كومون كم نايت ترانسبورت أقولي ويد ما كله أبيتو بيازلو زيجا بزناي بلتقنا بارت بزناي أب أحمد تتأكل ريتيلنا بتعمل زي حقي أبس نزبو مول ونفيجو أب كابيتال سيتي كوريدر لمعات ويد ما ناي كوريدر بروجكت بارك هانوس كوجل جل إزبل زلمو من البات أبي حسيبه زلوا مشفني اللي حسوا بزي هجراوي مخكر كوميشن هنسأت هزبي كنا معبيلنا زبلا زلوا قدامي أفرسيو أبو أحمدي نبرهان زملكات بمحبراو ميديا قال يوم RIP يقولوا رست MPC يقولوا كم زموته أمثلهم زي كنا زينا كلاكو زمكرو قال يوم كعا زي كنا نيلهم حتى لنا ندزولو نوانا ونسلكي مدوال
درجة بركت بزوله ملكوع قني زود اللوديو زبل هذه تمحلا مورقار إننا تكسب صبغيو نجرجن كرمي نفتو والسنة توسيني وردي توسين ويو تو صوصنا وتدرو ديسبلين بزحاسة ملكوعو ديسبلين تحس كاتوا هالنا ديسبلين كسعته وانت وهي وزي تعرمه ودي كاب ناي وتدروي مواقر وصع زخنة كافتو سنسلة وصع كم زخنة سب عفت مواقر كم زي اللسب بوامون كم زي من راح سب بمسيلو جبنا صريح إيو بالزبل يوم اتخصي أقريهم لنيرم أزيو جبن إيو كاب ناي ديسبلين تحسات ناب ناي جبن تحسات يغيرو زين تهيلن تزرزيرنين عاوزيو ياو تخصي انت عيني رزبل ناي مزرزار حلافنات ون يبلنان اتفقاد ون اسكع زي حاتتنان زي توهبنان زرزيرنا زين لنا خنزرزر نحنا ون يكون انت حلافنات ነገር ግን ከምቱ ዝብለኩም ዘለኹ ትናይ ዲሲፕሊን ክእርሞ ዘይከዓለ ናብ ገበን እውን ተሰጋግ ፍርድ ተፈሪዱሎ ማለት እዩ ወታደራዊ ናይ ወታደራዊ ፍርድ ቤት ቀሪቡ ዝምልከቶም አካላት ከዓቱ ዝኽእል አባል ሰራዊቱን አትዮም ዝከታተለሉ ኣብ ቅሉዕ መጋባያ ተፈሪድዎ እዩ ስለዚ ብርሃነ ንሓደ ዓመት ተፈሪድዎ በወታደራዊ ቤት ፍርዲ ንሓደ ዓመት ተፈሪድዎ ፍርዱ ዝገብር ዘሎ ዝዋፃእ ዘሎ ዳንበር እቶም ኣብ ማሕበራዊ ሚድያ ዘይኮነ ነገር ዝልጥፉ ዘለው ኣግባብ ዘይብሉን ሓሶትን እዮም ዝልጥፍዎ ዘለው ክብል ለሊት ሓደ ካውን ኣብቲ ፍርዲ ንምፃእ እንታይ እዮም ኢሎም ገሊኦም እውን ኣይ ተፈሪድዎ ይትኽክል እዩ ግን ክንደይ ከም ተፈረደ እውን ይንፈልጥን ሰብ እውን ኣትዩ ክሪኦ ይኽእልን ይብሉ እዚኣ እውን ጌጋ እያ ኣሞይቱ ትብል እውን ጌጋ እያ ኣጥፊኦሞ ትብል ጌጋ እያ ማንም ሰብ መፅዩ ክርኢ ዝደሊ ኣፍታ ወታደራዊ ቤት ህንፀት ከይዱ ክርኢ ዝደሊ ማንም ሰብ ተኸልኪሉ ኣይፈልጥን ኢሎምና እዮም ዝምልከቶም ኣካላት ናይቲ ግንባር ኣዛሪበ እየ ኢንክሉዲንግ ናይ ፖለቲካ ህንፀት ሓላፊ ናይቲ ግንባር ኣዛሪበ እየ ናይ ሚድያን ኮሙኒኬሽንን ሓለፍቲ እውን ኣዛሪበ እየ ስለዚ ማንም መፅዩ ሓፍቱ ትመፅያ ኢሎም ማንዶም ትመፅያ ብዙሕ ንሱ ምስ ባህሪኡ ፀገም እንተዘይኮይኑ ኣነ ብባዕለይ ብዝርድአኒ ሓፍቱ ትኸድያ ካልኦት እውን ከይዶም ንሱም ብለይ እንተዘይሉ ኣይትሪእዎን ተባሂሎም ዝተኸልከሉሉ ግዜ የለን ስለዚ ዝደለየ ሰብ ከይዱ ክሪኦ ኣብ ዝኽእለሉ ወታደራዊ ፍርዲ ተፈሪዱሉ ፍርዱ ዝፍፅም ዘሎ ሰብ እዩ ማለት እዩ ይኽልከል እዩ ዝበሃል እውን ጌጋ ይኽብል ደልየ ወዲ ተፈሪድዎ እዩ ዘሎ ይኽልከል እዩ ዝበሃል እውን ጌጋ እዩ እዚ ሕዚ ንምንታይ እዩ እዚ እንዳተባሃለ ፀኒሑ ደኣ ዝብል ኣካል ናይቱ ፀለመ ኣብ ልዕሊ ሰራዊትና ዝኸይድ ዘሎ እዩ ኢለ ዝወስዳን ብርሃነ ይኹን ሃይለ ኦር ሳምባዲ በደል በዲሉ እዩ ተባሂሉ ብዝምልኮተ ኣካል ኣነ ሲቪል እየ ብሲቪል ፍርዲ ቤት ብናይ ሲቪል ፍርዲ ቤት ተፈሪዱኒ እንድሕር ክእሰር ተባሂለ ኮይነ ሃይለ ዝተኣሰረሉ ሃይለ ዝተተሓዘሉ ናይ ፍርዲ ተኸታተልትና ናይ ልምዓት መደብና እዚ ምስሊ ነርሽ ካብ ወጣን ጋር ነብሰረም ይገኒና